ሰላም ዝኸበርኩም ተኸታተልቲ ሃርሞኒ ሜድያ፣ ከመይ ኢልኩም ቀኒኹም? ኩልኹም ከም ትዝክርዎ መደብ 50 ደቂቕ ብዝተፈላለዩ ምኽንያት ንነዊሕ ግዜ ኣቋሪጹ ዝጸንሐ መደብ ኣብዚ ሓድሽ ዓመት ምኽንያት ብምግባር ምምሕዳር ሃርሞኒ ሜድያ እንደገና ክበራበር ወሲኑ ኣሎ። ስለ ዝኾነ ኢና ኣብዚ ተረኺብና ዘለና። መደብ 50 ደቂቕ ኣብ ዝተፈላለየ ዓውድታት ፖለቲካዊ፣ ማሕበራውን ንሕብረተሰብ ዘገድሱ ዝተፈላለዩ ዓውድታት ትምህርታውን ሓበሬታውን ኣዘናጋዕን ባህልን ዝምልከቱ ጉዳያት ዝተፈላለዩ ክኢላታትን ኣብቲ ዓውዲ ትምህርቲ ዘለዎም ሰባትን ዓዲምና እነዘራርበሉ መድረኽ እዩ። ኣብ ናይ ሎማዓንቲ መደብና ብዛዕባ ኣብ መላእ ዓለም፣ ኣብ ሃገረ ሽወደን፣ ኣብ መላእ ኤውሮጳን ብቕልጡፍ ዝላባዕ ዘሎ ኩነታት ለበዳ ዝሓለፉ ክልተ ዓመታት ኣዝዩ ኣሸጋርን ኣብ መላእ ዓለም ዘሎ ሕብረተሰብ ቀንዲ ጉዳይን ዛዕባን ኮይኑ ዘሎ እዩ። በዚ ምኽንያት ብምግባር ኣቐድም ኣቢሉ ዝሓለፈ ዓመት ኣብ ስቱድዮና መጺኡ ብዛዕባ እዚ ጉዳይ እዚ ዝተፈላለየ ሓበሬታ ብቋንቋ ኣዴና ዝሃበና ሓውና ናስር ኑሩ ኣብ በዓል መዚ ህዝባዊ ጥዕና ሽወደን ኣብ ክፍሊ ስነዳን ስታትስቲክስን ከም ብሓላፍነት ዝሰርሕ ዘሎ ሓውና እዩ። ኣብ ዝሓለፈ ዓመት ብዛዕባ እዚ ጉዳይ እዚ ዝሃቦ ሰፊሕ ሓበሬታ ምርኩስ ብምግባር ነዚ ሕጂ ዝላባዕ ዘሎ ኩነታት ለበዳ ምርኩስ ብምግባር እንደገና ንስቱድዮ ዓዲምናዮ ኣለና። ንሓውና ናስር ስለቲ እንገብረሉ ዕድመን ብዘይተጉላባነት ኣብዚ ቦታ ብምምጻእ ንዝሃበና ቅድሚ ሕጂን ንሕጂ እውን ዝህበና ሓበሬታ ምርኩስ ብምግባር ብሽመይን ብሽም ኩሎም መሳርሕተይን ተኸታተልቲ መደብናን እንኳዕ ደሓን መጻእካ፣ ክብረት ሃበልና ናስር። እንኳዕ ደሓን ጸናሕካ መሓሪ፣ ኩልኻትኩም ተኸታተልቲ ናይ ሃርሞኒ ሜድያን። ክቡራት ተኸታተልቲ መደብና፣ ምስ ሓውና ናስር ንገብሮ ቃለ መጠይቕ ኣብ ብዙሕ ናይ ሓበሬታን ኣገደስቲ ጉዳያትን ዝምልከት ክኸውን እዩ። ብመጀመርያ ንሓውና ናስር፣ መጀመርያ ናይ ስራሕ ዕማምካ ኣብ ፎልክሄልሶሚንዲግሄተን ወይ ከዓ በዓል መዚ ህዝባዊ ጥዕና ሽወደን እንታይ ከም ዝኾነ ብኡ ከም መእተዊ ክንላለይ እሞ ኣብቲ ዕማምን ሓላፍነትን ናይቲ ትካል እውን ሰጊርና ብኡ ኢንተርቪውና ክንጅምር። ደጊመ እንኳዕ ደሓን መጻኻ እንዳበልኩ፣ ናስር ሓላፍነቱን ዕማሙን እንታይ እዩ? ኦኬ፣ የቐንየለይ። መጀመርያ ናብዚ ስቱድዮ ዓዲምኩም ብዛዕባ እዚ ኣገዳሲ ዝኾነ ህልው ኩነታት ንዓለምና ዝርብጽ ዘሎ ንኽንዘራረብን ንህዝብና ጠቓሚ ዝኾነ ሓበሬታ ንኽነመሓላልፍ ዝገበርኩምለይ ዕድመ ከየመስገንኩኹም ክሓልፍ ኣይደልን፣ ንዓኻን ንኹሎም መሳርሕትኻን። የቐንየለይ። ካብ ቀጺለ ናብታ ሕቶ ናትካ ክምለስ፣ ሽመይ ናስር ኑር ይበሃል። ኣብቲ ናይ ህዝባዊ ጥዕና ወይ እቲ ፓብሊክ ሄልስ ኤጀንሲ ናይ ሽወደን ከም ሓላፊ ናይ ክፍሊ ስነዳን ስታትስቲክን ኮይነ ይሰርሕ ማለት እዩ። እቲ ሓላፍነት ናተይ እቲ ኣብ ሙሉእ ሽወደን ዝእከብ ሓበሬታ ብዛዕባ ናይ ኮቪድ 19 ዝምልከት ኣብ ትሕቲ ናተይ ሓላፍነት እዩ ማለት እዩ። እቶም ኣብ ትሕተይ ኮይኖም ዝሰርሑ ሰባት ነዚ ጉዳይ እዚ የማእክሉ ማለት እዩ። እቲ ሓበሬታ ካብ ሙሉእ ሽወደን ዝተፈላለየ ሲስተም ኣለና ማለት እዩ፣ እቲ ንእክበሉ። ከምኡ እውን እቲ ዝወሃብ ዘሎ ክትባት እውን እንተኾነ ንዕኡ እውን ዝኸውን ፍሉይ ሬጂስተር ተዳልዩ ስለ ዝነበረ ንዕኡ እውን ነዳልዎ ማለት እዩ። ድሕሪኡ እቲ መዓልታዊ ኣብቲ ናይ ህዝባዊ ጥዕና ዌብ ፔጅ ዘሎ ዝወፅእ ስታቲስቲክስ ድማ ንሱ ብምድላው መዓልታዊ ድማ ንዕኡ ተኣሽሙ ንገብሮ ማለት እዩ። እቲ ዘሎ ሓድሽ ሓድሽ ሓበሬታን ጸብጻባትን ድማ ነዳሉ ማለት እዩ። ካብኡ ድማ ነቲ ዝለዓለ መንግስታዊ ትካላት ዝተፈላለዩ ውሳኔታት ኣብ ምውሳድ ዘድልዮ ሪፖርትታት ብምድላው ድማ ንዕኡ ነቕርብ ማለት እዩ። ስለዚ ሓፈሻዊ ዕማምን ሓላፍነትን ዝተሰከመ በዓል መዚ ህዝባዊ ጥዕና ገለ ካብቲ ዕማማቱ እንታይ እዩ? እቲ ትካል፣ እቲ መንግስታዊ ቤት ጽሕፈት ቀንዲ ዕማማቱን ዘተግብሮ ስራሕትን መሰረታዊ ዕላማ መቖሚኡ ናይዚ ትካል እውን ገለ ሓበሬታ ንተኸታተልትና እንተሃብካ ጽቡቕ ኣፍልጦ ክኸውን። ኦኬ፣ ከምቲ ሽሙ ህዝባዊ ጥዕና፣ ናይ ህዝቢ ጥዕና ብዝምልከት ዝከታተል ትካል እዩ ማለት እዩ። ሕጂ ብዛዕባ ጥዕና ክንዛረብ ከለና ኣብ ክልተ ክንመቕሎ ንኽእል ኢና። እቲ ሓደ እቲ ምስ ሓመምካ ሕክምና ትኸዶ፣ ንሱ ዝተፈለየ ሕክምና ሆስፒታል፣ ኩሉ ናይ ሕማም ምስ ሓመምካ ተብሎ ማለት እዩ። እቲ ህዝባዊ ጥዕና ዝበሃል ግን ሓደ ሕማም ንኸይመጽእ ናይ ምክልኻል እዩ። ካልኣይ ነገር ድማኒ ከምዚ ሕጂ ዘለናዮ ተላባዒ ዓይነት ሕማማት ኣብ ዝመጸሉ ድማ ከመይ ጌርካ ነዚ ተላባዒ ሕማማት ገደብ ትገብረሉን ትቋጻጸሮን ትከታተሎን፣ ከምኡ እውን እንታይ ዓይነት መጠንቀቕታታት እቲ ህዝቢ ክገብር ኣለዎ ዝብል ውሳኔታት ናይ ምውሳድ መሰል ኣለዎ ማለት እዩ፣ ወይ ሓላፍነት ኣለዎ። ሕጂ ብሓፈሽኡ ኣብ ሽወደን ብሕጊ መሰረት ከባቢ 60 ዝኸውን ዝተፈላለየ ተላጋቢ ሕማማት ብሕጊ ክምዝገብ ዘለዎ ሕማማት ኣሎ። ሕጂ ነፍሲ ወከፍ ኣብ ሕክምና ዝሰርሕ ማለት እዩ፣ ዶክተር ይኹን ነርስ ይኹን፣ ከምዚ ዓይነት ዝሓመመ ሰብ ኣብ ድመጽእ ብሕጊ ግዱዳት እዮም ነቲ ታሽሙ ሪፖርት ክጽሕፉ ማለት እዩ፣ ክሰዱ። ሕጂ እቲ ሓበሬታ እቲ ብምሉኡ እዚ ናይ ህዝባዊ ጥዕና ትካል ኣኪቡ ንዕኡ ብምርኣይ፣ ሕጂ እንታይ ዓይነት ሕማማት ኣብቲ ሕብረተሰብ ይዝርጋሕ ኣሎ፣ እንታይ ሓደገኛነት ኣለዎ፣ እንታይ ክግበር ኣለዎ፣ መጽናዕቲታት ብምክያድ ኣብ ዝተፈላለየ ግዜ ነቶም ዝምልከቶም ኣካላት ሪፖርትታት እንዳቕረበ፣ ነዚ ተላጋቢ ዝኾነ ሕማማት፣ ምክንያቱ ኩሉ ሻዕ ኣሎ ተላጋቢ ሕማማት። እዚ ሕጂ ምናልባት ኮቪድ 19 ብብዝሒ ኣብ ሙሉእ ዓለምን ዋላ ኣብ ሽወደንን ስለ ዘሎ፣ ምናልባት ሰብ ዝያዳ ኣተኩሮ ገይሩሉ። ግን ኩሉ ግዜ ተላገብቲ ሕማማት ኣለዉ፣ ግን ውሑድ ስለ ዝኾኑ፣ ኣብ ውሑድ ሰብ ስለ ዝኾነ ሰብ ኣይሪኦን እዩ፣ ኣይዛረበሉን እዩ። ሕጂ ንዕኡ ግን ናይ ግድን ክትከታተሎ ኣለካ። ምክንያቱ እንድሕር ዘይተኸታቲልካዮ ብቐሊል ኣብቲ ሕብረተሰብ ብምሉእ ተዘርጊሑ ዓብዪ ሳዕቤናት ከምጽእ ስለ ዝኽእል፣ ሕጂ ካብቲ ቀንዲ ዕማማት ናቱ እዚ እዩ ማለት እዩ። ካልኣይ ነገር እቲ ናይ ቅድሚ ሕማም ምብጽሑ እቲ ሰብ ኣብ ሕማማት ንኸይኣቱ ክገብሮ ዘለዎ ጉዳያት፣ ከም ንኣብነት ናይ ሽጋራ፣ ናይ መስተ፣ ካልእ ካልእ ጠንቂታት ክኾኑ ዝኽእሉ ንጥዕና ብዛዕባኡ እውን ዝኣክል ሓበሬታትን መጽናዕትታትን እንዳግበረ መምርሒታት ይህብ። ንኣብነት ኣብ ቤት ትምህርቲ ቤታት ዝወሃብ መምርሒታት ኣሎ። ኣብ ዝተፈላለየ ማሕበራት፣ ሕብረተሰባዊ ማሕበራት፣ ሲቪክ ሶሳይቲስ ንዓተን እውን ኣብቲ ናተን ሕብረተሰብ ክዝርግሕኦ ዘለዎ ሓበሬታታት፣ ምኽንያቱ ከይመጸ ከሎ እቲ ዳሽሙ እቲ ሕማም ምክልኻሉ ብዝብል ሓደ ካብቲ ዝዓበየ ስራሕቲታት እቲ ትካል ዝገብሮ እዩ ማለት እዩ። ሕጂ እቲ መጽናዕቲ ብቐጻሊ እዩ ዝካየድ ማለት እዩ። ሰባት እንዳወሰድካ ካብቲ ሕብረተሰብ ንኣብነት 20 30 ሽሕ ራንደምሊ ኣቢልካ ሕቶታት ትሰደሎም። ሕጂ ብዛዕባ ህይወቶም ከመይ እዩ፣ እንታይ ይበልዑ፣ እንታይ ይሰትዩ፣ ይንቀሳቐሱ ድዮም፣ ስፖርት ይገብሩ ድዮም፣ እንታይ ድዮም፣ ገለ መለ። ሕጂ እዚ ብምሉኡ ኣኪብካ ተጽንዖ ማለት። ሕጂ እንታይ እዩ እቲ ሕብረተሰብ ኣብ ምንታይ ደረጃ ናይ ጥዕና ኣሎ ብምባል ድማ ካብቲ ብቐጻሊ እቲ ትካል ዘካይዶ መጽናዕቲታትን ብዙሕ ውሳኔታት ዝውሰን፣ እቲ መንግስቲ ዝወስዶ ውሳኔታት ወይ እቲ ዝተፈላለየ ትካላት ናይ መንግስቲ ብዛዕባ ጥዕና ዝከታተል ዝወስዶ ውሳኔታት ኣብዚ መጽናዕቲታት ዝተመስረተ እዩ። ስለዚ እቲ ቀንዲ ስራሕ እዚ መጽናዕቲታት እዚ ናይ ምድላው እዩ። ብጣዕሚ ጽቡቕ። እምበኣር ሓውና ናስር፣ ከምዚ ዝበልካዮ እዚ በዓል መዚ ህዝባዊ ጥዕና ወይ ፎልክሄልሶሚንዲግሄተን፣ ፓብሊክ ሄልስ ኤጀንሲ እዩ ብእንግሊዝኛ ዝበሃል። እዚ ካብ ኮነ ዕማማቱ፣ ኣብዞም ዝሓለፉ ክልተ ዓመታት ኣብ ሃገረ ቻይና ኣብ ሓደ ኣውራጃ ዝጀመረ ተባሂሉ ዝእመነሉ ዝጀመረ ለብዒ ናብ መላእ ዓለም ተሰጋጊሩ ባህርያቱ ብምቅይያር ኣብ ዓለም ሓደ ካብቲ ዝዓበየ ኣብ ኩሉ ናይ ህይወትና ሸነኽ ዝተንከፈ ለበዳ ናይ ኮሮና ኣሸጋሪ ኩነታት ፈጢሩ ንዓለም ዓቢ ብድሆ ኮይኑ ዘሎ እዩ። ካብቲ ዝሓለፈ ዓመት ዝሃብካና ኣዝዩ ሰፊሕ ዝኾነ መበገሲ ብምግባር ተኸታተልቲ መደብና ኣብ ዝሓለፈ ዓመት ነቲ ዝሃብካዮ ሰፊሕ ዝኾነ ቁም ነገር ብምክትታል እንደገና ሎሚ እውን ባህሪኡ እንዳቐየረ መጽእ ኣሎ። ክታበት ተገይሩ፣ ናይ ክታበት ፕሮግራማት ወፂኡ ኣብ ሽወደን ይኹን ኣብ መላእ ዓለም ኣብ ዝግበረሉ ዘሎ እዋን ሓፈሻዊ ኩነታት ለበዳ እንታይ ይመስል? እቲ ሓፈሻዊ ኩነታት ክንርኢ እንተ ደኣ ኮይና ብኣሃዝ ዓይነት እንተ ደኣ ክሪኦ ኮይና ኣነ ምናልባት ምስቲ ዝሓለፈ ዓመት ዝነበርናዮን ሕጂ እንታይ ይመስልን ኣሎን ብምውድዳር ክሪኦ፣ ኣብ 2021 መጀመርያ ሰሙናት ናይ ጃንዋሪ ኣብ ዝነበርናሉ እዋን እቲ ዝነበረ ቁፅሪ ብደረጃ ናይ ዓለም ኣብ ሓደ ሰሙን ክሳብ 5 ሚልዮን ሰብ እቲ ሕማም ይላጎቦ ነይሩ ወይ ይሕዞ ነይሩ፣ ይሓምም ነይሩ ማለት እዩ። ኣብዚ ሕጂ ዘለናዮ ዓመት ልክዕ እታ ሰሙን እቲኣ ኣብ ጃንዋሪ ክሪኣ ከለኹ 17 ሚልዮን ኣብ ሰሙን፣ ሕጂ ሰለስተ ዕፅፊ። ሕጂ እቲ ናይ ምልባዕ እንተ ደኣ ክንሪኦ ኮይና ብጣዕሚ ሳዕሪሩ እዩ ዘሎ ኣብዚ ግዜ እዚ ኣብ ሙሉእ ዓለም። ልክዕ እቲ ቁፅሪ እቲ ተን ሰሙናት እቲአን ኣብ ሽወደን ክሪኦ ከለኹ ድማ ተመሳሳሊ ቁፅሪ ኣሎ ማለት እዩ። ንኣብነት ኣብ ሽወደን ኣብ 2021 ኣብቲ ቀዳማይ ሰሙን ናይ ጃንዋሪ 8,000 ኣብ መዓልቲ ነይሩ። ኣብዚ ሕጂ ዘለናዮ 23,000 ኣብ መዓልቲ በፂሕና ኣለና ማለት እዩ። ስለዚ ሕጂ እቲ ብሓፈሽኡ እቲ ሕማም ብዝያዳ ይላባዕ ከም ዘሎን እቲ ኩነታት ፅንኩር ከም ዘሎን እዩ ዝሕብረና እዚ ቁፅሪታት እዚ ማለት እዩ። ዋላ ብደረጃ ኤሮፓ ክንሪኦ ከለና ዳርጋ ኣብ ኩለን ሃገራት ኤሮፓ ካብዚ ዝበልኮ ዘይፍለ፣ ንኣብነት ኣብ ጀርመን ስጋብ 25፣ 26,000 ኣብ መዓልቲ፣ ኣብ ሆላንድ 35,000 ኣብ መዓልቲ፣ ኣብ ቤልጅዩም 31,000 ኣብ መዓልቲ ዝተሓዘሉ ዘሎ እዋን ኢና ዘለና ማለት እዩ። ስለዚ እቲ ሓፈሻዊ ስእሊ እቲ ናይ ምልባዕ ዝያዳ እዩ ተኣሽምቢ ዘሎ። ነዚ ከዓ ጠብዓን ሓደ ጠንቂታት ኣለዎ። ሓደ ንባዕሉ እቲ ቫይረስ ናቱ ጠባያት ቀይሩ፣ ከምቲ እቲ ዝኾነ ቫይረስ ኩሉ ሻዕ ጠባይ ናይ ምቕያር ተኽእሎታት ኣለዎ። ሕጂ እዚ ኮሮና ቫይረስ ከዓ እቲ ስጋብ ሕጂ ተን ዓበይቲ ዝበሃላ ለውጢታት ተመዝጊበን ዘለዋ ማለት እዩ። መጀመርያ እቲ ኣልፋ ነይሩ፣ ቤታ ነይሩ፣ ጋማ፣ ደልታ፣ ሕጂ ኦሚክሮን በፂሕና ኣለና። ሓሙሽተ ዓይነት ደረጃታት ለውጢ ገይሩ። እቲ ብሓቂ እቲ ለውጢታት ተዳኽረና ኣሚኣት እዩ። ግን እቲ ካልእ ስለ ደየስፋሕፈሐ ወይ ብዙሕ ስለ ዘይተዘርግሐ ከም ተኣሽሙ ጌርካ ኣይትርእዮና። እተን ዓበይቲ ግን ከስፋሕፍሓ ክኢለን ዘለዋ ስጋብ ሕጂ እሞ እቲ ሓደ ነቲ ሓደ እንዳተክአ ዝኸይድ ዘሎ እዘን ሓሙሽተ ደረጃታት ናይቲ ቫይረስ በፂሕና ኣለና። እዚ ሕጂ ናይ መጨረሽታ ኣቲናዮ ዘለና እዚ ኦሚክሮን ዝበሃል ዓይነት እዩ ማለት እዩ። ሕጂ ኩሉ ኮሮና ቫይረስ እዩ፣ ግን ኣብቲ ናቱ ጠባያትን ናቱ ኣከዋውናን እንዳቀየረ ስለ ዝመፅእ ሽም ሓድሽ ይውሃቡ ማለት እዩ። ዶሚኔት ክገብር ክጅምር ከሎ። ብሓፈሽኡ ግን እዚ ምቕያር ኩነታት ከምዚ ዝበልካዮ በብግዜኡ ባህሪ ናይቲ ቫይረስ እውን ይቀያየር ስለ ዘሎ፣ ብደረጃ ሽወደን ክንሪኦ ከለና ካብኡ እውን ሽወደን ኣብ ሕብረት ኤውሮጳ ኣባል እያ። ኣብ ኤውሮጳ ኣህጉር ኢና ዘለና። እንታይ ይመስል ብደረጃ ኣህጉር ኤውሮጳ፣ ብደረጃ ሽወደን ከዓ ብሓፈሻ እቲ ኩነታት ለብዒ እንታይ ከም ዝመስል? ትማሊ ዝተረኽበ ሓበሬታ ኣመልኪቱ ከም ዘሎ ትማሊ መዓልቲ ጥራይ ኣብ ሽወደን 25,000 ኣብ ሓደ መዓልቲ ሰባት ከም ዝተለኸፉ፣ ኣብዞም ቀረባ ዝመፁ ዘለዉ መዓልታት እውን ሰናርዮ ኣሎ። ናብ 69,000 ሰባት ኣብ መዓልቲ ክልከፉ ይኽእሉ እዮም ዝብል ኩነታት ኣሎ። በዓል መዚ ህዝባዊ ጥዕና እውን ነዚ ዝከታተሎ ከምቲ ዝበልካዮ ሓደ ካብ ዕማማቱ እዩ። እንታይ ይመስል ሓፈሻዊ ስእሊ ናይ ኤውሮጳን ሽወደንን? እወ፣ እቲ ሕጂ እቲ ዘሎ ኩነታት ምስ ምንታይ ኢና ኣሳሲርና ንሪኦ ዘለና? እዚ ሕጂ ብዝያዳ ዝስፋሕፍሕ ዘሎ ዓይነት እዚ ኦሚክሮን መጀመርያ ክጅምር ከሎ ኣብ ሳውዝ ኣፍሪካ እዩ ተራእዩ። ሕጂ እቲ ኣብኡ ካብኡ ንዑ መሰረት ብምግባር እዩ እቲ ሰናርዮታት ከመይ እቲ ኣመዓባብላ ናቱ ኣብ ሳውዝ ኣፍሪካ እንታይ ነይሩ፣ ብኸመይ ጀሚሩ፣ እስካዕ ምንታይ ደረጃ በፂሑ፣ ዳሕራይ ከ ከመይ ገይሩ ንታሕቲ ክወርድ ጀሚሩ ንዝብል ኣብኡ ምርኩስ ብምግባርን ምስቲ ዘለና ዳታ ተኣኪቡ ዘሎን ንዑ ምርኩስ ብምግባር እዚ ሰናርዮታት እዚ ክትብሎ ዝፀናሕካ ተቢሉ ኣሎ ማለት እዩ። ስለዚ እቲ እንተ ደኣኒ እቲ ወርስት ኬዝ፣ እቲ ዝኸፍአ ደረጃ ዝበሃል ስጋብ ልዕሊ 60,000 ኣብ መዓልቲ ሰብ ክልከፍ ከም ዝኽእል ዝብል እንታይ ሽሙ እዩ ዘሎ ማለት እዩ፣ ግምታት እዩ ዘሎ። እቲ ማእከላይ ስጋብ 40,000 ዝብል ግምታት ኣሎ ማለት እዩ። እቲ ዝሓሸ ሰናርዮ ዝበሃል ድማ ኣብ ከባቢ 30ን ገለን ሽሕ፣ ስለዚ እዘን ድመፃ ዘለዋ ካብ 2 ስጋብ 4 ሰሙን ዘሎ ናይ ብሓቂ ብዙሕ ናይ ምልባዕ እንታይ ሽሙ ክህልው እዩ። ስለዚ እዚ እዩ ሓደ ካብቲ ንኣብነት ኣብ ሽወደን ምናልባት ከም ኣብ ናይ ወረ ማዕከናት ዝተኸታተልኩሞ ሬስትሪክሽንስ፣ እገዳታት፣ ሓድሽ እገዳታት ተወሲኑ ኣሎ ማለት እዩ። ካብ ትማሊ፣ ብቕድሚ ትማሊ ዝጀመረ እዚ ዝመፅእ ዘሎ ብውሕድ 4 ስጋብ 8 ሰሙን ዝኸይድ እገዳታት ኣሎ ማለት እዩ። እዚ ድማ ነዚ ንብሎ ዘለና ሰናርዮታት ንዕኡ ንምዕጋት ኣብቲ ወርስት ኬዝ ንኸይንበፅሕ ንዕኡ ንምዕጋት ተባሂሉ ተወሲዱ ዘሎ እዩ ማለት እዩ። ኣዋ። መቸም ኣብዛ ሕጂ ንገብረላ ዘለና ኢንተርቪው እዋን ንቀዳመይቲ መራሒት መንግስቲ ሽወደን ሓዊስካ ብዙሓት ሰባት ተለኺፎም ኣለዉ ሎሚ መዓልቲ። ምናልባት ኣባኹም ኣይበፅሐን ይኸውን እቲ ናይ ሓበሬታ ምእካብ። ኣብ ሓበሬታ ምእካብ በዓል መዚ ህዝባዊ ጥዕና ብፍላይ ከዓ እስኻ ብሓላፍነት እትመርሖ ዲፓርትመንት ወይ ከዓ ክፍሊ መዓልታዊ መዓሰ ይበፅሓኩም ሓበሬታ? ክንደይ ሰብ ከም ተለኽፈ ማለት እዩ። እወ፣ እቲ ሓበሬታ ቀጥታ እቲ ናይ ላብ ሪዛልት ኣናሊሲስ ተገይሩ ኣብ ላብ እቲ ሪዛልት ምስ ተበለ ኣውቶማቲካሊ ናባና ዝበፅሕ ዊዝን ደቃይቕ። ስለዚ ኮንቲኒዋሊ እቲ ቁፅሪ ሙሉእ መዓልቲ ክሪኦ ዝውዕል ማለት እዩ። ከምዚ ክብል እወ። ከምዚ ክብል ከሎ ግን ዳሕራይ ሓደ ግዜ ኣብ መዓልቲ ግን እቲ ጠርኒፍና ታሽሙ ንገብረሉ ማለት እዩ። ነቲ ኣፕዴት ንገብሮ ነቲ ስለዚ ቁፅሪታት ቁልጡፍ ማለት ቁፅሪ እዩ። ኣለኩም ማለት እዩ። ቁልጡፍ ቁፅሪ ኣለና። ኦኬ። ሓውና ናስር፣ ብሓፈሽኡ ህዝባዊ ጥዕና ሽወደን ኣካል ናይ ዓለም ለኸ ውድብ ዓለም ጥዕና እውን ትማሊ ይመስለኒ ኣብ ኤውሮጳ ልዕሊ ፍርቂ ህዝቢ ካብ ኤውሮጳ በዚ ሓድሽ ኦሚክሮን ክልከፍ ይኽእል እዩ ዝብል ሓደ ገምጋም ኣውፅኦም፣ ዘሰንብድ ገምጋም እዩ። እንታይ ትብለና ኣብዚ ጉዳይ? እወ፣ ንሱ ከምዚ ዝበልኮ ኣብቲ ዝተፈላለየ ሃገራት ሰናርዮ ኢለን ገይረንኦ ዘለዋ ኣብኡ ምርኩስ ብምግባር እዚ ኦሚክሮን እቲ ናቱ ናይ ምልባዕ ተኽእሎ ሓያል ኮይኑ ተራእዩ ስለ ዘሎ፣ ስለዚ ፍርቂ ህዝቢ ኤውሮጳ ክሓምም ይኽእል እዩ ዝብል ግምታት ክውን እዩ፣ ክኸውን ዝኽእል እዩ ዝብል ኣረኣእያ ኣነ እውን ዘለኒ። ከምዚ ንሪኦ ዘለና እንተ ደኣ ኸይዱ፣ እንተ ደኣ ኣብ ሽወደን ስጋብ 50 60,000 ኣብ መዓልቲ እንተ ደኣኒ ክላባዕ ክኢሉ፣ እቲ ቁፅሪ ንክንበፅሖስ ታሽሙ ኣይኮነን። ብዛዕባ እንታይ ክግበሩ ኣለዎም ነዚ ዘሎ ለብዒ፣ ነፍሲ ወከፍ ሰብ ክጥንቀቐሉ ዘለዎ፣ ብዙሕ ሰብ ተለኺፉ ኣብ ዝተፈላለዩ ዓውደ ስራሓውቲ፣ ይከተቡ ይከተቡ ብዘየገድስ፣ ወይ ቫክሲን ይውሰዱ ይውሰዱ ብዘየገድስ ሓሚምና ዝብሉ ዝተፈላለዩ ጸብጻባት ከም ዘለዉ ፍሉጥ ኮይኑ፣ እዚ ቅልጡፍ ዝኾነ ምልባዕ ኣኸቲሉ ዘሎ ኦሚክሮን ንምክልኻል ይኹን እንታይ ክገብር ኣለዎ ነፍሲ ወከፍ ሰብ፣ ብደረጃ ውልቀ ሰብ ይኹን ብደረጃ ማሕበረሰብ እንታይ ክገብር ኣለዎ? እዚ ምናልባት ሬኮመንዴሽን እትህቦ ንስኻ ኣብ ሽወደን ጥራይ ዘይኮነ ኣብ መላእ ኤውሮጳ፣ ተኸታተልትና እውን ብኡ ደረጃ፣ ንኣብነት ንሕና ናትና ዝከታተሉ ሰባት ከቢድ ዝኾነ ጥርጣረ ኣብ ልዕሊ እቲ ቫይረስ ቅድም ድሒርካ እውን ኣብ ልዕሊ እቲ ቫክሲን ንባዕሉ፣ እቲ ናትና ፎልክ ግሩፕ ወይ ከዓ ሞል ግሩፕ ናይዚ ማዕከን ዜና እውን፣ ሓደ ካብቲ ከበድቲ ጥርጣረታት ኣብ ክልቲኡ ኣብቲ ቫይረስን ኣብቲ ቫክሲንን ዘለዎ ስለ ዝኾነ እዚ ቀታሊ ሕማም እዩ። ብፍላይ ቀታሊ ለብዒ እዩ። እንታይ ክገብር ኣለዎ ትብል? ጽቡቕ። ሓደ እቲ ብዛዕባ ናይ ቫክሲን ንዝምልከት ምናልባት ጸኒሕና ዝያዳ እውን ኣስፋሕ ኣቢልና ክንሪኦ ኢና። እዋ። ግን እተን መሰረታዊ ዝኾና ኣብዚ ሕማም እዚ እንታይ እየን እንተ ደኣ ክንብል እንተ ደኣ ኮይንና፣ እዚ ሕማም እዚ ካብ ሰብ ናብ ሰብ እዩ ዝመሓላለፍ። ሕጂ እንተ ደኣ ንስኻ እቲ ቁጽሪ ናይ ሰባት ትረኽቦም ብዝተኻእለ መጠን ክተውሕዶ እንተ ደኣ ክኢልካ፣ እቲ ናይ ምልባዕ ገደብ ትገብረሉ ኣለኻ ማለት እዩ። ስለዚ ዝኾነ ዓይነት ምትእኽኻብ ኣብዚ ግዜ እዚ ካብኡ ክትቁጠብ ኣለካ። ሕጂ እቶም ብፍላይ ሓደሽቲ ቅድሚ ሕጂ ኖርማል ዘይትረኽቦም ሰባት፣ ኔርካ ኔርካ ትረኽቦም ዓይነት ሰባት ምስኣቶም ክትራኸብ ኣብ ሰዓት እዚ የብልካን። ካብ ስድራ ቤትካ ምናልባት ስራሕካ ናይ ግድን ስለ ዝኾነ እቶም ኣብ ከምኡ ትረኽቦም ሰባት ተደይኮይኑ ካብኡ ወፃኢ ናይ ምርኻብ ብዝተኻእለ መጠን ክትእገድ ኣለካ ማለት እዩ። ስለዚ ዝኾነ ዓይነት ናይ ፌስታ ድዩ፣ ናይ ሓዘን ድዩ፣ ናይ ምትእኽኻባት። ምትእኽኻባት፣ ንዝተፈላለየ ምኽንያታት ጌርካ ዝግበር ምትእኽኻባት ካብዚ ብጣዕሚ ሕጂ ኣብዛ ሰዓት እዚኣ ናይ ብሓቂ ክንጥንቀቐላ ዘለና ሓንቲ ካብኣተን እዚኣ እያ። ካልኣይ ነገር ዝኾነ ይኹን ዓይነት ምልክት ናይ ሕማም እንተ ደኣኒ ርኢኻ ኣብ ነብስኻ፣ ረስኒ ድዩ እንታይ ድዩ እንተ ደኣ ገይርልካ ብቐጥታ መርመራ ጌርካ እሞ እንተ ደኣኒ ተታሒዝካ ከም ዘለኻ ፈሊጥካ፣ ነብስኻ ተኣሽሙ ክትገብር ከም ዘለካ፣ ክትውሸብ። ክትውሸብ ከም ዘለካ። ምኽንያቱ ሓላፍነት ናትካ እዩ። እንድሕር ዘይተወሺብካ ኣብ ዓሰርተታት ኣብ ሚኣት ዝኾኑ ሰባት ክትልክም ኢኻ። እዚ ሕማም እዚ ተመሓላላፋይ እሞ ኸዓ ኦሚክሮን ድማ ናይ ምልባዕ ዝለዓለ ስለ ዘለዎ ኣብ ሰዓት እዚ ድማ እቲ ሕጂ ዝዘውር ዘሎ ዓይነት ቫይረስ ኦሚክሮን እዩ እቲ ዝበዝሐ ዘሎ። ስለዚ ብቐሊሉ ናብ ብዙሓት ሰባት ክተሕልፎ ኢኻ ማለት እዩ። ስለዚ ብመሰረቱ እቲ ናይ ምርኻብ ክተሕፅሮ ኣለካ። እንተ ደኣ ዝኾነ ዓይነት ናይ ሕማም ምልክታት ርኢኻ ድማ፣ መርመራ ጌርካ እንተ ደኣ ተረጋጊፁ ድማ ክትውሸብ ኣለካ ስጋብ እቲ ተሓዊ ማለት እዩ። እዚአን እተን ቀንዲ ኣገደስቲ ዝኾና ጉዳያት ማለት እዩ። ድሕሪኡ ጠብዓን እቲ ኣብ ሽወደን ንኣብነት ተዋሂቡ ዘሎ ሕጂ ንኣብነት ገለገለ ሰባት ናይ ግድን እዩ ንስራሕ ክኸይድ፣ እቲ ህዝባዊ ትራንስፖርት ክጥቀም ፅቕጥቅጥ ሕጂ ብዝተኻእለ መጠን ፅቕጥቅጥ ዘይብሉ ግዜታት ክትመርፅ ክትፍትን ኣለካ እንድሕር ደኣ ትኽእል ኮንካ። እንድሕር ዘይትኽእል ኮንካ ኸኒ ናይ ግድን ኣብቲ ትኸደሉ ሰዓት ንስኻ እንድሕር ብዙሓት ሰባት ኣለዉ ኮይኖም ከኒ ናይ ኣፍ ምሽፋን። ሕጂ ኣብ ሽወደን፣ ኣብ ካልእ ሃገራት ንኣብነት፣ ናይ ግድን እዩ። እቲ ኣብ ሽወደን ናይ ግድን ኣይኮነን፣ ግን ንዓኻ ግን ኣብ ሰዓት እዚ ግን ኣገዳሲ እዩ። እንተ ደኣኒ ብፓብሊክ ትራንስፖርት ትኸይድ ኮንካ፣ ባቡር ድዩ፣ ኣውቶቡስ ድዩ፣ እንታይ ድዩ፣ ናይ ኣፍ መሸፈኒ ምጥቃም ዓብይ ሓገዝ እዩ ንዓኻ ይኹን ነቲ ከባቢኻ ማለት እዩ። እዚ ሓላፍነታዊ ሓላፍነት ናይ ታሽሚ እዩ። ካልኣይ እቲ ንወሃብቲ ስራሕ እውን ተዋሂቡ ዘሎ ሓበሬታ እቶም ኣብ ገዝኦም ኮይኖም ክሰርሑ ዝኽእሉ ኩሎም ኣብ ገዝኦም ኮይኖም ክሰርሑ፣ እንተ ደኣ ናይ ግድን ኣብቲ ናይ ስራሕ ቦታ ክትመፅእ፣ እቲ ስራሕ ከዓ ኣብ ገዛኻ ኮንካ ክትገብሮ ትኽእል ዓይነት ስራሕ እንተ ደኣ ሃልዩ ኩሉ ወሃብ ስራሕ ነቶም ዘስርሖም ባእታታት እዚ ዕድል እዚ ክኸፍተሎም ኣብ ገዛ ኮይኖም ካብ ገዛ ኮይኖም ነቲ ስራሕ ንሰርሑ። እዚ ድማ እንታይ ነቲ ንብሎ ዘለና ናይ ምርኻብ ንምውሓዱ እቲ ኣብ ናይ ፓብሊክ ትራንስፖርት ክራኸብ ዝኽእል ናይ ፅቕጥቅጥ ንምጉዳሉ ተባሂሉ ተወሲዱ ዘሎ ውሳኔታት እዩ። ኣብዚ ዘለዓልካዮ ብደረጃ ውልቀ ዜጋታት ይኹኑ ውልቀ ሰባት ክገብርዎ ዘለዎም ይኹን ብሕብረተሰብ ደረጃ ክገብርዎ ዘለዎም ሓላፍነታት ዝብል መንግስቲ እውን ብተደጋጋሚ ዝህቦ ሓበሬታታትን ሬኮመንዴሽን ወይ ከዓ ምኽርታትን ኣሎ እዩ። እዞም ምኽርታት እዚኣቶም መንግስቲ ዝህቦም ብርግፅ ፖለቲከኛታት እዮም ሃገር ዝገዝኡ ዘለዉ። እቶም ፖለቲከኛታት ከዓ እዮም ወፂኦም ዝዛረቡ ዘለዉ። ብርግፅ ዋላ ናይ እቲ ስኻ ትሰርሖ ዘለኻ ትሰርሓሉ ዘለኻ ትካል እኳ ኣብቲ ዝወሃብ ዘሎ ሬኮመንዴሽን ኢድ እንተለዎ ቁሩብ ኣብቲ ፕሮሰስ ናይ ውሳነታት ናይ ሬኮመንዴሽን ኣብኡ ተተዕልለና ፅቡቕ ነይሩ። እንታይ እዩ ናታትኩም ተራ? ኦኬ፣ ሕጂ እቲ ተኣሽሙ ሓደ ካብ ሃገር ናብ ሃገር ይፈላለ እቲ ኣገባብ ከመይ እቲ ሲስተም ተኣሽሙ ማለት እዩ። ኣብ ሽወደን እንተ ደኣ ክንመፅእ ኮይንና ሕጂ ገለ ገለ ጉዳያት ኣሎ ሕጋውነት። ሕጂ እቲ ምስ ሕጊ ዝተኣሳሰረ ነገር እቲ መንግስቲ እቲ ፖለቲካዊ ሸነኽ ክወስዶ ዘሎ ውሳኔ ጉዳያት ኣሎ ፎርማሊ ማለት እዩ። ግን እቲ ዝውሰድ ውሳኔታት ግን ኩሉ ግዜ ብምርድዳእ እቲ ዝድለ ሓበሬታ ካባና ካብቲ ሆስፒታላት ከምኡ እውን ካልእ ትካላት ኣሎ ከም ሶሻል ስቲረልሰን ንኣብነት ብዛዕባ ናይ ሕሙማት ናይ ጉዳይ ናይ ሆስፒታላትን ዝከታተል ኣካል ንኣብነት ማሕበራዊ ትካል ኣሎ፣ ጉዳያት። ማሕበራዊ ጉዳያት ዝከታተል ኣሎ። ናይዞም ናይ እንዳ ዓበይቲ ንኣብነት ሶሻል ስቲረልሰን ዝተባህለ እዩ ማለት እዩ እቲ ዝከታተሎ። ሕጂ ካባና ሕጂ ዳርጋ መዓልታዊ እዩ ካብቲ መንግስታይ ዝመፀና ማለት እዩ። እዝን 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 ሓበሬታ ንደሊ ኣለና። ሕጂ ንስኻ ካብቲ ዘለካ ብምሉኡ ዳታ ነቲ ዝድለ ዘሎ ሓበሬታ ኣዳሊኻ ናብ መንግስቲ ናብቲ መንግስቲ ተቕርቦ ማለት እዩ። ብኡ መሰረት ሽዑ እሞ እንታይ ውሳኔታት ንዝብል እቲ ውሳኔ ሓባራዊ ምስ ተበፅሐ ሽዑ እቲ ፖለቲካዊ ሓይሊ ወፂኡ ነቲ ውሳኔታት ነቲ ህዝቢ ይነግር። ይነግር ማለት እዩ። ስለዚ እቶም ፖለቲከኛታት ክዛረቡ ከለዉ እዚ ንህበኩም ዘለና ሓበሬታ ካብ ጅባና ውፂእናዮ ዘይኮናስ ብክኢላታት ተደገፈ እዩ ተደገፈ ምባሎም እዩ። ሓቂ እዩ ማለት እዩ። ያ። ፅቡቕ። ሓውና ናስር ብዛዕባ ሆስፒታላት ዘሎ ኩነታት፣ ምኽንያቱ ብዝሓለፈ ዓመት ሓደ ካብቲ ዓበይቲ ፀገማት ዝነበረ እቲ መውሃቢ ህፁፅ ሕክምና ወይ ከዓ እቲ ኢመርጀንሲ ዝበሃል ዳርጋ መብዛሕትኡ ክፍልታት ናይ ሕክምናን ሆስፒታላትን ተጨናኒቑ እዩ ነይሩ። ኣብዚ እዋን እዚ ብዛዕባ እዚ ከመይ ኣሎ? እንታይ ዓይነት ኩነታት ፀቕጢ ብሕክምና ኣሎ? ፅቡቕ። ሕጂ እቲ ክንሪኦ ከለና ብምንፅፃር እየ ሕጂ ክሪኦ ምስቲ ናይ ዝሓለፈ ዓመትን ናይ ሕጂ ቁፅሪታት ክጥቀም እየ ማለት እዩ። ኣብ ዝሓለፈ ዓመት ኣብታ ሕጂ እታ the same week እታ ሰሙን ዘነፃፅራ ዘለኹ እታ ቀዳመይቲ ሰሙን ናይ ጃንዋሪ እያ ማለት እዩ። ኣብ ሆስፒታል ዝነበሩ ብኮሮና ተጠቒዖም ኣብ ሽወደን 3,000 ሕሙማት ነይሮም። ኣብዚ ሰዓት እዚ 1,180። ሕጂ እቲ ትሕቲ ፍርቂ። ትሕቲ ፍርቂ። ሕጂ እቲ ምኽንያታት ዳሕራይ ክመፁ እዮም ማለት እዩ። ኣብ ናይ ኢንተንሲቭ ኬር ኣብቲ ናይ ኢመርጀንሲ ኣብ ዝሓለፈ ዓመት 450 ነይሮም ኣብታ ሰሙን እቲኣ ማለት እዩ። ኣብዛ ዓመት እዚኣ 94። ሕጂ ኣብቲ ቀዳማይ እንታይ ኢልና ነርና? እቲ ቁፅሪ ብጣዕሚ ሰለስተ ዕፅፊ ኣሎ። 23,000 ኣብ መዓልቲ። እቲ ናይ ምልባዕ። እቲ ናይ ምልባዕ። ግን እቲ ቁፅሪ ናይ ሆስፒታል ዝኣትዉን ኣብ እቲ ናይ ኢመርጀንሲ ኢንተንሲቭ ኬር ዘድልዮምን ክንሪኦ ከለና ግን ዝተሓተ እዩ። ግን ሕጂ እቲ ናይ ምልባዕ ብዕፅፊታት ይኸይድ ስለ ዘሎ ናይ ግድን እቲ ሆስፒታል ዝደልን ኢንተንሲቭ ኬር ዝደልን እውን ክውስኽ እዩ። ስለዚ እቲ ሕጂ ዝግበር ዘሎ ምድላዋት ኣብቲ ኩሉ ሆስፒታላት ነዚ ሕጂ ንሪኦ ዘለና ቁፅሪ ንዕኡ ታሽሙ ንክትገብር ናይ ግድን ክትዳሎ፣ ግን ከምቲ ዝሓለፈ ዝነበርናዮ ኩነታት ኣይኮንናን ሕጂ ዘለና። ኣብ ስታንባይ እያ ትብሎ። እወ፣ ሕጂ ዝተፈለየ ኩነታት ኢና ዘለና፣ ዝሓሸ ኩነታት ኢና ዘለና። ናይ ቁፅሪ ዝሞቱ እውን ክንርኢ እንተ ደኣ ኮይና ኣብ ዝሓለፈ ዓመት ኣብቲ ቀዳማይ ሰሙን ናይ ጃንዋሪ ኣብ ዝነበርናሉ እዋን ዳርጋ 100 ሰባት ኣብ መዓልቲ ይሞቱ ነይሮም በዚ ሕማም እዚ። ኣብዚ ሰዓት እዚ ካብ 7 ስጋብ 10 ሰባት እዮም እቶም ዝሞቱ ዘለዉ። ሕጂ እዚ እቲ ቁፅሪታት፣ እዚ እቲ ሓቀኛ ቁፅሪታት እዩ ማለት እዩ። ፋክት እዩ። ፋክት እዩ እዚ። ሕጂ ስለምንታይ ዝብል ሕቶ ክንሓትት ናይ ግድን እዩ። ነዛ ስለምንታይ ዝብል ሕቶ እታ መልሲ ናይዚኣ ቫክሲን እያ፣ ክትባት እዩ። እቲ ዝዓበየ ለውጢ ዝገበረ ክትባት እዩ። ክትባት ኣብዚ ዓመት እዚ ካብ መጀመርያ ዓመት ክትባት ምስ ተጀመረ ብቐጥታ እዚ ቁፅሪታት ክቕየር ርኢናዮ። ኣብዚ ሰዓት እዚ እውን ነዚ ቁፅሪ ናብ ሆስፒታል ዘድልዮም ሕክምናን ቁፅሪ ናይ ምዉታትን ገደብ ክገብረሉ ክኢሉ ዘሎ ክትባት እዩ። ስለዚ እዚኣ እታ ዓባይ ጉዳይ ክንሪኣ ክንፈልጣ ዘለና ጉዳይ ክትባት ህይወት የድሕን። እዋ፣ ፅቡቕ። ሸኾርተት ኢልና ናብታ ቫክሲን ኣቲና ኣለና። ሓንቲ ቅድሚኣ፣ ቅድሚ ቫክሲን ርእሱ ዝኸኣለ ርእስቲ፣ ርእሱ ዝኸኣለ ምምሕዳር፣ ርእሱ ዝኸኣለ ኮንሰፕት ስለ ዘለዎ ቫክሲን ናብኡ ቅድሚ ምእታውና ግን ብዛዕባ ቫይረስ ሓደ ሕቶ ኣሎ። ብተደጋጋሚ ዝመፅእ ሕቶታት እውን እዩ። ኣብ ዝተፈላለየ ዓውድታት እውን ነስተብህለሉ ነገር እዩ ክበሃል ይከኣል። ኣብ መንጎ እቶም ዝሓለፉ እዞም ዝጠቐስካዮም ናይ ቫይረስ ምልባዕ ዝሓለፈ ዓመት ይኹን በብተደጋጋሚ ኣስማት ተዋሂብዎም ዝመፁ፣ ኦሚክሮን ዳርጋ ሓደ መስኪን ሕያዋይ ቫይረስ እዩ ተባሂሉ ይዕለል እዩ። ብክኢላታት እውን ክዝረብ ከሎ፣ ዳርጋ ሰፊሕ ናይ ምልባዕ ክእለት ኣለዎ፣ ናይ ምቕታል ሓይሉ ወይ እውን ናይ ምጉዳእ ዓቕሙ ግን ትሑት እዩ ዝብል ሓውሲ ክኢላታት ዝዛረብዎ ኣሎ። ካብ ገለ ክኢላታት እውን ዝዝረብ እዩ፣ ገለ ሰባት እውን ብሰፊሑ ዝዝረብ እዩ። ኣብዚ እንታይ ምበልካና ሓውና ናስር? ልክዕ እዩ። እዚ ትብሎ ዘለኻ እቲ ስጋብ ሕጂ ዝተገይሩ ዘሎ መፅናዕቲታት ክንሪኦ ከለና፣ ብፍላይ እቲ ዝዓበየ መፅናዕቲ ኣብ ሳውዝ ኣፍሪካን ኣብ ዓዲ እንግሊዝን ዝተኻየደ ክልተ ዓበይቲ መፅናዕቲታት ኣሎ። እዘን መፅናዕቲታት እዚአን ዘረጋገፅኦ ጉዳይ እንተ ደኣ ሃልዩ፣ እቶም ኦሚክሮን ዝሓዞም ሰባት እቲ ሕማም፣ እቲ ጥቕዓት ናይቲ ሕማም ዝተሓተ እዩ ምስቲ ዝሓለፈ ናይ ደልታ ዝነበረ ማለት እዩ። ስለዚ ኦሚክሮን ብደረጃ ናይ ታሽሙ ክንሪኦ ከለና ማለት እዩ፣ እቲ ስጋዕ ክንደይ ተጓዳኢ ክንሪኦ ከለና ዝሓሸ እዩ ብምንፅፃር ማለት እዩ። ግን ኩሉ ግዜ እንታይ እዩ ሕጂ እቲ ታሽሙ ዝብለካ፣ ድኹማት ሰባት ግን ኣብቲ ሕብረተሰብ ኣሎ ኩሉ ሻዕ። ወላ ዝሓሸ ኮይኑ ከጥቅዖም ዝኽእል፣ ብዕድመ ዝደፍኡ ድዮም ወይ ካልእ ነባሪ ሕማማት ዝተፈላለዩ ዘለዎም። ሕጂ ዋላ እኳ ንሱ እቲ ቫይረስ ኣይኹን እቲ ቀንዲ ዘጥቅዖም ዘሎ፣ ግን ነቶም ካልእ ሕማማት ኣብ ሰውነቶም ዘሎ ወይ ድማ እቲ ናይ ምክልኻል ክእለት ናቶም ብዕድመ ደረጃ ታሕቲ ወሪዱ ስለ ዘሎ፣ ዋላ ንእሽተይ ኢንፌክሽን እውን እንተኾነት ክትሃስዮም ትኽእል እያ። ስለዚ እቲ ንኣብነት እዚ ኩሉ ሪስትሪክሽንስ ዝበሃል እውን እኮኒ ነዞም ድኹማት ሰባት ከመይ ጌርካ ንዖም ክትከላኸለሎም? ምክንያቱ ንዖም ካብ ሓደጋ ተእትዎም። ምናልባት ኣነ ከም መንእሰይሲ ኣይጥቅዓንን እዩ ክብል ይኽእል እየ። ዋላ ተሓመምኩ ከማን ናይ ሰሙን 10 መዓልቲ ደቂሰ ክትስእ ይኽእል እየ። ግን ነቦይ፣ ነቦሓጎይ፣ ጎረቤተይ ግን እቲ ዕድል እቲ ክጋጥሞ ኣይክእልን እዩ እንተ ደኣ ብዕድመ ዝደፍአ ወይ ካልእ ሕማማት ዘለዎ ባእታ ኮይኑ ማለት እዩ። ምስ ኣተሓሒዘ ኣብዚ ዝግበር ቴስት ምርመራ፣ ንኣብነት ኣነ ቴስት ክገብር ከይደ ኣየናይ ቫይረስ ሒዙኒ ከም ዘሎ ይፍለጥ ዶ? ኖ፣ ንሱ ጥራሕ እቲ ቫይረስ ከም ዘለካ ጥራሕ እዮም ክርእዩ ዝኽእሉ። ነቲ ዓይነት ቫይረስ እንታይ ምዃኑ ንክትፈልጥ ግን እቲ ናይ ጀነቲካል ኣናሊሲስ፣ እቲ ጂን ናይቲ ቫይረስ ንዕኡ ታሽሙ ዝገበርካዮ ኢኻ ትፈልጥ እንታይ ዓይነት ምዃኑ። ስለዚ ንሱ ዝያዳ ታሽሙ ዘድልዮ እዩ። ስለዚ ሲ ወይዘሮ ማግዳሌና ኣንደርሾን እንታይ ዓይነት ቫይረስ ከም ዝሓዘን ኣይንፈልጥን ኢና ማለት እዩ። ኣይንፈልጥና፣ ግን ሕጂ እቲ ብሓፈሽኡ ግን እቲ ዓብላሊ ዘሎ ኦሚክሮን ስለ ዝኾነ ዳርጋ መብዛሕትኡ ሰብ ኦሚክሮን እዩ ዝሕዞ ዘሎ ኣብዚ ሰዓት እዚ። ግን እቲ ካልእ ዓይነት እውን ገና ኣሎ፣ ደልታ እውን ስለ ዘሎ ደልታ እውን ክኸውን ይኽእል እዩ ማለት እዩ። ካብዚ ናይ ምስፍሕፋሕ ለበዳን ቫይረስን ዕማማት ህዝባዊ ጥዕና ሽወደንን ንስኻ ዘለኻዮ ትካልን ዝሃብካና ሓበሬታ ምርኩስ ብምግባር ኣብ ሽወደን በዓል መዚ ህዝባዊ ጥዕና ፎልክሄልሶሚንዲግሄተን ነዚ ለበዳ እዚ ብግቡእ ሒዝዎ እዩ ኢልካ ትኣምን ዶ ከም በዓል ሞያ? ኩሉ ሻዕ መቸም እቲ ሓደ ነገር ሓደ ከም በዓል ሞያ ወይ ከም ንሕና ከም ሓደ ትካል እቲ ኣብቲ ሰዓት እቲ ካብ መጀመርያ ማለት እዩ እቲ ቫይረስ ኣብ ዝተረኣየሉ እዋን እቶም ኣገደስቲኦም ክኾኑ ኣለዎም ዝበልናዮም ውሳኔታት ተወሲዱ ማለት እዩ። ብኡ መሰረት ድማ ነቲ ሕብረተሰብ ብዝተኻእለ መጠን ከመይ ጌርካ ናይ ምክልኻሉን ወነቶም ዝሓመሙ ድማ እቲ ሆስፒታላት ዝኣክል ታሽሙ ንክገብረሎምን እቲ ዓቕሚ ናይቲ ሆስፒታላት እውን ነቶም ዝሓመሙ ንክኣሊ ክኽእልን ዝብል ውሳኔታት ተወሲዱ። ካልኣይ ምስኡ ኣብ ግምት ክኣቱ ዘለዎ እቲ ምናልባት ንሕና ሽወደን ማለት እዩ ካብ ካልኣት ዓለም ቁሩብ ዝፈለየና ክፉት ዓይነት ነይሩ ኣተሓሕዛ ናትና። ሕጂ ሽዑ ምናልባት ብዙሕ ክሪቲክ ነይሩ። ስለምንታይ ክፉት ንዝብል፣ እቲ ንሕና ሓደ ካብቲ ምኽንያታት ዝነበረ ግን እቲ ናይ ነዊሕ ግዜ ክመጽእ ዝኽእል ሳዕቤናት ብፍላይ ንመንእሰያት ንቆልዑትን ትምህርቲታት ክፉት ብምግዳፍና ሓደ ካብቲ ብዙሕ ዘዛረበ ጉዳይ ማለት እዩ። ኣብዚ ሰዓት እዚ ዳርጋ ዓለም ብምሉኡ ናብኡ ተመሊሱ ማለት እዩ። ትምህርቲታት ናይ ግድን ክፉት ክኸውን ኣለዎ ዝብል ተኣሽሙ ተገይሩ። ምክንያቱ እቲ ክመጽእ ዝኽእል ሳዕቤናት ናይ ሓንጎል ጭንቀት ድዩ ካልእ ካልእ ኣብቶም መንእሰያት ኣብ ተግባር ኣብ ብዙሓት ሃገራት ተራእዩ። ሕጂ ምስ ናይ ሽወደን ከተነጻጽሮ ከለኻ ኣብ ሽወደን ዝሓሸ ኩነታት ኮይኑ ማለት እዩ። ስለዚ ሓደ ካብቲ ጽቡቕ ተኣሽሙ ዝወሰድናዮ እዚ ናይ ትምህርቲታት ዘይምዕጻው ተኣሽሙ ነይሩ። ሓደ እቲ ኣብቲ ግዜ እቲ እቶም ህፃናት እውን ብብዙሕ ኣይህሰዩን እዮም ወይ ኣይልከፉን እዮም ነይሮም። እቲ መልከፍቲ ዝያዳ ኣብ ዓበይቲ እዩ ነይሩ። እዚ ዳሕራይ ዝመፀ እቲ ቫይረስ ምስ ቀየረ ጠባያቱ እዩ ዝያዳ ናብ እንኮላይ ናብ መንእሰያትን ናብ ቆልዑትን ከብል ዝጀመረ ማለት እዩ። ስለዚ እዚ ኣተሓሕዛ ነይሩ። ግን ኩሉ ግዜ እቲ ዝኾነ ዓይነት ውሳኔታት ናቱ ኣወንታውን ኣሉታውን ሸነኻት ኣለዎ። ነዚ ንምጽናዕ እውን ሕጂ ሓንቲ ኣብ ሽወደን ማለት እዩ ሓደ ኮሚሽን ቆይሙ ኣሎ። ዳርጋ ልዕሊ ሓደ ዓመት እንታሽሙ ናይ ለበዳ ኮሚሽን ነቲ ንሕና ዝወሰድናዮ ውሳኔታት ይኹን ነቲ ኣብቲ ሕብረተሰብ ዝመፀ ሳዕቤናት ይኹን ኩሉ የጽንዕ ኣሎ። ነዚታት ኣጽኒዑ ሓደ ናቱ ጸብጻብ ኣብዚ ዝመጽእ ዘሎ ኣዋርሕ ከቕርብ እዩ ማለት እዩ። ጽቡቕ ሓውና ናስር፣ ብዛዕባ ሓፈሻዊ እቲ ፖለቲካዊ ቀውማ፣ ሕጊ፣ ለበዳ፣ ሓላፍነት ሰብ፣ እገዳታት፣ ካልኦት ምስኦም ተኣሳሲሮም ዝበልናዮም ክፋል ዝቐረጽክዎ ሕቶታተይ በዚ ወዲአ ኣለኹ። ምናልባት ኣብዘን ሕጂ ቅድሚ ምውዳእና እዛ ክፋል እዚኣ ትብሎ ነገር እንተሎ ኣብዛ ጉዳይ። ያ፣ እቲ ሓንቲ ክብላ ዘሊ እቲ ናይ ሰብ ምናልባት ክፈልጦ ዘለዎ ቫይረስ፣ ጠባይ ናይ ቫይረስ እዩ ናይ ምቅይያር። ኩሉ ዓይነት ቫይረሳት ኩሉ ግዜ ሓደ መከላኸሊ ምስ እትገብረሉ ካብቲ መከላኸሊ ክሃድም ጠባይ ናቱ ይቕይር። እዚ ተፈጥሮኣዊ ናይ ቫይረስ እንተኣሽሙ እዩ። ሕጂ ኣብ ናይ ኮሮና ቫይረስ ጥራሕ ዘይኮነ ካልኣት ቫይረሳት እውን ከምኡ ጠባይ እዩ ዘለዎም። ስለዚ ሓደ ሓደ ግዜ ሰባት ከምዚ ስለምንታይ ሕጂ እዚ ምቅያራት እሞ ኣይትፈልጡን ኢኹም ነርኩም፣ ትቕሽሹን ኢኹም ነርኩም፣ እዚ ዝብል ዓይነት ኣባህላታት እውን ትሰምዕ ኢኻ ኖ። ግን እዚ ጠባይ ናይ ቫይረስ እዩ። ብሕጂ እውን ድሕሪ ኦሚክሮን እውን ካልእ ክመጽእ ይኽእል እዩ። ስለዚ ሓድሽ ነገር ኣይኮነን ብዓይኒ ናይ ስነ ፍልጠት ክትሪኦ ከለኻ ማለት እዩ። ቫይረስ ጠባያቱ እንዳቀያየረ ኣዳፕት እንዳገበረ እዩ ዝኸይድ ማለት እዩ። ስለዚ ሓድሽ ተኣሽሙ ከም ዘይኮነ፣ ንኮሮና ጥራሕ ዝምልከት ከም ዘይኮነ ምፍላጡ ኣገዳሲ እዩ። ጽቡቕ። ክቡራት ተኸታተልቲ መደብ ሃርሞኒ ሜድያ፣ እዚ ትከታተልዎ ዘለኹም መደብ 50 ደቂቕ እዩ። ምስ ኣብ በዓል መዚ ህዝባዊ ጥዕና ሽወደን ሓላፊ ስነዳን ስታትስቲክስን ሓውና ናስር ኑሩ እንገብሮ ዘለና ቃለ መጠይቕ ቀጻሊ እዩ። ኣብዚ ስጋብ ሕጂ ዝገበርናዮ ቃለ መጠይቕ ብዛዕባ ኣብ ሽወደን ብሓፈሽኡ ኣብ ኤውሮጳ ዘሎ ኩነታት ለብዒ እንታይ ከም ዝመስልን ሰባት ብደረጃ ውልቀ ሰብ ክገብርዎ ዘለዎም ጥንቃቐታትን ካልኦትን ዝምልከሱ ዝተመሓላለፉ ፖለቲካውን ናይ እገዳን ማሕበራውን ውሳነታት እንታይ ከም ዝመስልን ኩነታት ናይቲ ለብዒ ኣብ መላእ ዓለም ብሓፈሻ ብፍላይ ኣብ ኤውሮጳን ሽወደንን እንታይ ከም ዝመስል ዘሎ እውን ብስፍሕ ዝበለ መልክዕን ብዛዕባ ኣወሳስና ናይ እገዳታት እንታይ ከም ዝመስልን ኣብ ሽወደን ዝሓለፈ ዓመት እንታይ ከም ዝነበረን ሕጂ እዚ ዓመት እዝን ኩነታት ቫይረስን ምልዋጥ ባህርያቱን ብዝምልከት ስፍሕ ዝበለ ሞያዊ ሓበሬታ ሂቡና ኣሎ። ተስፋ ንገብር ኣብቲ ዝተዋህበ ሓበሬታ ጽቡቕ ዝኾነ ስእልን ኣፍልጦን ቀሲምኩም ክትኮኑ ተስፋ እናገበርና፣ ኣብቲ ቀንድን ኣዛራብን ካልኣይ ክፋል ናይዚ ለበዳ ዝኾነ ሕቶ ክንከይድ ኢና። ሕቶ ቫክሲን።